ሓደ ሰብ፣ ሓደ ሰብ ይስኣን እሞ ሓደ ሰብ። ቅድሚ ክልተ ሰሙን ጀሚርና ልዕሊ 500 ሰብ ዓዲምና ኢና። ጥዕና ቢሮ እኳ ጥዕና ቢሮ እቲ ዝምልከቶ ናይ ጥዕና ኣካል እየ ዝብልስ ሓደ ሰብ ኣይተገነየን። ብጣዕሚ እዩ መሕፈሪ። ኣብዚስ ጉዳይ ደቂ ኣንስትዮ ክህልየ ኣይነበረንን። ኣብዚ ማሕበር ደቂ ኣንስትዮ ክህልየ ኣይነበረንን። ኣብዚ ጥዕና ክህልየ ነበረ። ቱ ኣብ ዙርያ ኣዴታትን HIV ኤድስን ይሰርሕ እየ ዝብል ናይ ደገ NGO እዚ ክርከብ ኣይነበረን። ሎማዓንቲ ጥይት ዘይተተኮሰ፣ መድፍዕ ዘይተተኮሰ ኮይኑ እምበር፣ እዞም ሰባት እዚኦም ጀኖሳይድ ተፈጺሙሎም እኒሀ። ኣብ ትግራይ ኮንካ ትግራዋይ፣ ሓደ ትግራዋይ ዝመጽእ ይሰኣን፣ ክልተ ሰለስተ ሃፍታም ከመይ ገይሩ ይሰኣን ኣብ ትግራይ? ከመይ ገይሩ? መቐለ እኮ ኢና እኒሀ። ብኣፉ ኣብ ሚድያታት እናወፀ ዝትርባዕ ሰብ ኣብዚ ክመፅእ ነይርዎ። ትግራዋይ ላበይ ከይድና? እቲ ምትሕልላይናስ ላበይ እዩ ከይዱ? እቶም ሰባት እዚኦምስ የናይና ድዮም? ንዓና ሰባት እኮ እዮም። እስቲ ኩለና፣ ኣብዚ ዘሎ ሃፍታም፣ 10 ሃፍታም ናይ መቐለ ምምፃእ ይጠፍኦ? እሺ፣ ጥዕና ቢሮ ምምፃእ ይጠፍኦ? እሺ፣ እዞም ሚድያታት ዝበሃሉ ኸ? ደደቢት ሚድያ ብቻ እዩ እኒኦ? ካሊእ ሚድያ የለ? ትግራይ ቲቪ ዝበሃል ሚድያ የለ? ወይ ካሊእ ሚድያ የለ? እዞም ሰባት እዚኦም የናይና ድዮም? ይምልከተና እዩ እኮ። ደቂ ኣንስትዮ ጉዳይ ደቂ ኣንስትዮ ኣብዚ ዘማርያስ እየን ነይረን ምሳና። ማሕበር ደቂ ኣንስትዮ ሓላፊትን ምክትልን ኣብዚ ነይረን። እዚ ፕሮግራም እዚ ኣብዚ እኒሀ ረጊፀን እየን ከይደን ማለት እዩ። ተዓዲመን እየን። ተነኣሰ እዚ መፅኤን እቲ መድረኽ ከኽብርኦ ይግባእ ነይሩ። ከባቢ 500 ከለር ደብዳቤ እዩ ተገይሩ ንኽብሪ ተባሂሉ ንዙ ሕብረተሰብ እዚ ክንደይ ወፃኢ ተገይርዎ ማለት እዩ። ኣነ ኣብ ደመይ እቲ ቫይረስ ካብ ዘለኒ ካብ ዝፈልጥ 24 ዓመት ገይረ እየ ኣነ። 90ታት ዝነበረ HIV ኤድስ ኣትዩ እንትትበሃል ዝነበረ ዘበን ዝመለሰኒ ቅነ እዩ ኣቐኒኡኒ ዘሎ። ኣባና ደው ክብል እዩ እንዳበልና ኣብ ደቅና ኣብ ደቂ ደቅና ንሪኦ ኣለና። ሎም መዓልቲ ዕለት 30 ኣብ ዘማርያስ ሆቴል ቴሌቶን ከም ለላና፣ ቅድሚ ክልተ ሰሙን ጀሚርና ልዕሊ 500 ሰብ ዓዲምና ኢና። ያው እቲ ለሎ ና ፀሓይ፣ እቲ ናይ ባዕልና መድሓኒት ውሒጥና ኣብ ልዕሊ ሕማምና ማንም ለሎ ድርጅታት፣ ገዛታት፣ ኩሉ ነገር ኣዋፊርና ኢና። ኣዋፊርና እውን ኩሉ እቲ ሕብረተሰብ ፍርቁ ብፅቡቕ ገፅ ይቕበለካ፣ ፍርቁ እውን ና ግንዛበ ችግር ኢልና ኢና ንወስዶ ንሕና። ብዙሕ ልነፀገና ሰብ እውን ኣሎ። እቲ ክኾን ግን ንሕና እቶም ኣባላትና ኣብ ብዙሕ ፀገም ወዲቖም ስለ ለለዉ፣ እቶም ኣባላትና ክነድሕን እንድሕር ኮይንና ሓላፍነት ወሲድና ብዙሕ ገፅ ሓውልና ገረፈና ዘይሩና ኢና። ደሓር እታ መዓልቲ ኢንተርቪው ክንገብር ዕለት 25 ነይርና። 25 ንሃይማኖት ኣቦታት ፀዊዕና ኢና። ካብ ናባዕልና ማሕበር እውን ፀዊዕና ኢና። ሃይማኖት ኣቦታት ግን ኣባ ጥዑም ጥራሕ እዮም መፂኦምና። ዋላ ና ሙስሊም ሃይማኖት መራሕ እውን ኣይመፀናይ፣ ና ኦርቶዶክስ ሃይማኖት መራሕ እውን ኣይመፀናይ። ስለዚ እዚ እንታይ እዩ ለርእየካ? ሃይማኖት መራሕ እንድሕር እዚ ነገር እዚ ተቐቢሉ ለይሓገዘካ ኮይኑ፣ ብጣዕሚ ዓብዪ ውድቀት እኒኦ ማለት እዩ። እዚ ዓብዪ ውድቀት ማሕበር መራሕቲ ጥራሕ ወይ ድማ ማሕበር ጥራሕ እዚ ሕማም እዚ ከጥፍኦ ይኽእል እዩ። ድሕሪ ጦርነት ብዙሕ ችግር ገጢሙ እዩ። HIV ኣብ ሃመይ ምስፍሕፋሕ ሃም ለሎ ልማንም ሰብ ግልፂ እዩ። ነገር ግን እንድሕር ኢድ ልኢድ ተተሓሒዝና ባዕልና ልባዕልና እንድሕር እዚ ሕማም እዚ ለይተኸላኸልናዮ ወይ ድማ ልዚ ሕማም እዚ ግዜ ሂብና ቦታ ሂብና እንድሕር ለይተቓለስናዮ እዚ ሕማም እዚ ልተደጎለ ሓዊ እዩ ኮይኑ እኒኦ። ሕዚ እውን እዚ ተሸኪምና ግን ንሕና ስጋዕ ሎም መዓልቲ ኣብ ዘማርያስ ሆቴል ይኸው ሕብረተሰብ ይሪኦ ኣሎ እዩ። ክፍቲ ኣዳራሽ ኢና። ብጣዕሚ ብልሕዝን መንገዲ ኣነ ብጣዕሚ እየ ሓዚነ። ምክንያቱም ኣብ ሰብ ኣለሃለና ትግራዋይስ ተሓጋጋዚ እዩ እዩ ልበሃል፣ ተሓጋጋዚ እውን እዩ። ግን ድማ ኣብ HIV ለለዎ ኣረኣእያ ግን ብልሕዝን መንገዲ ገና ኣይተቐረፈይ። ክንዞር ከለና ደብዳቤ ክንህብ እዚ ኣድልወይ ምፅያፊ ኣብ ናይ ቀደም ቅድሚ ጦርነት ቀደም ነበረ፣ ቀደም ኣብ 90ታት ዝነበረ እሱ እዩ እቲ ገፅ ልሃበና እቲ ሰብ። ብዘይካ ውልቀ ሰባት ደስ ኢልዎም ዝተቐበሉና። ስለዚ ናዩ ምላሽ እውን ይኸው እቲ ኣዳራሽ ብልሕዝን መንገዲ ክፍቲ እኒኦ። ኣነ ብጣዕሚ እዩ ተሰሚዕኒ። ምክንያቱም ልገዛ እየኮንኩ ኣነ ልልምን ለለኹ፣ ዝለሎ ኮሚቴ ልገዝኡ ክወስድ የኮነ ልልምን ለሎ። ልወደቑ ዊልቸር ለድልዮም እኳስ ክልተ ትሕቲ ዕድመ ቆልዑ ኣለውና። ደም ግፊት ለለወን፣ ካንሰር ለለወን፣ ሽኮርያ ለለዎም፣ ትሕቲ ዕድመ ክልተ ሽኮርያ መርፊእ ልወግኡ ልባዕሎም ኣለውና። ልዚኦም ኢና ንልምን ለለና። ልዚኦም ኢና ሓግዙና ንብል ለለና። ልዚኦም ኢና እዚ ሕማም በርቲዕዎም እሞ ሰብ ላብ ሰቡ እዩ እሞ ሰብ ንሓግዘልና ልበልና። ግን ብጣዕሚ እዩ ለሕዝን። ብጣዕሚ እየ ሓዚነ ኣነ ሎመዓልቲ። ይኸው እቲ ኣዳራሽ ግን ክፍቲ እሞ ትግራዋይ ግን ብጣዕሚ እዩ ለሕዝን። ኣይከኣልኹይ። ስለዚ ሕዚ እውን ዝለሎ ሰብ ተረዲኡ እዚ ሕማም እዚ ብክብደቱ ሪኡ ክሕግዘና እዩ ለለዎ። ገጽኩም ኣይተዙሩ። ሎም መዓልቲ ገዛ የሎ። ሎም መዓልቲ ገዛና ኣሎ። ጽባሕ ዳ ካሊእ ከም ልኣቲ ብክንደየናይ ርግጸኛታት ኮይንኩም ኢኹም? ከመይ ገይርኩም ኢኹም ርግጸኛታት ኮይንኩም ላብ ገዛኹም HIV ከም ለይኣቲ ርግጸኛታት ዲኹም ኮይንኩም? ስለዚ ኣሕዋትና ኣይተግልሉና፣ ኣይትጸየፉና። ንሕና ጸዊዕና ኣለና። ሕዚ እውን ተስፋ ኣይንቆርጺ። ኣነ ተስፋ ኣይቆርጺ። ሕዚ እውን ኣባላተይ ሒዘ ክደክም እየ፣ ክዞር እየ። እቲ ፕሮግራም ንኻሊእ መዓልቲ ክንቕይሮ ኢና። ካሊእ መዓልቲ ክንቕይር ተለና ግን ሃምዚ ተገይርኩምና ብጣዕሚ ከቢድ እዩ እሞ ልቢ ግበሩ እየ ክብል ይኽእል። የቐንየለይ። ሽመይ ዮርዳኖስ ሰመረ ይበሃል። ኣባል ናይ ኑር ሰላም HIV ፖዚቲቭ ማሕበር ትግራይ እየ። ኣብዚ ማሕበር እዚ እውን ከም ማናጅመንት እናሰራሕኩ ንነዊሕ ዓመት ዝጸናሕኩ እየ። ኮይኑ ግን ካብዚ ኩሉ ዓመት ናይ ዕድመይ ልክዕ ዝቆጸርኩሉ ናይ ጽቡቕ መንፈስ ዝቕበሎ ነበርኩ፣ ሎማዓንቲ ተስፋ ቆሪጸ ምዃነይ ንኽገልጽ እየ ዝፍትን። ምኽንያቱ ኣባይ ጥራሕ ድዩ ተሓዚሉ ኮይንዎ፣ የብልናን ድያ፣ የብልናን ድዩ ወዲ ዓዲ፣ የብልናን ድዩ ሃገራዊ ዝስምዖ፣ እንታይ እዩ ኮይኑ እቲ ሰብ? እንታይ ስለ ዝኾነ እዩ? ንደናገጽ ዶ ኣይነበርናን? ናበይ እዩ ከይዱ ልቦናና? እንታይ ስለ ዝኾንና ኢና ንሕና ከምቲ ባጊዕ ጓሶት ኣላይ ጓሳ ዝሰኣና ጓሳ ስኢንና ብሃይማኖት? ስመይ ዘርኣይ ገብረማርያም ይበሃል። ኣነ ደጋፊ ንዚ ማሕበር እየ። ምኽንያቱ ምስዞም ኣመራርሓ እዚኦም ብኻሊእ ወግዕና ክነውግዕ ተለና ልዕሊ 700 ኣባላት ፖዘቲቭ ከም ዘለዎም፣ ኣብ ጸገም ወዲቖም ከም ዘለዉ፣ ሓብሓቢ ዝስእኑ ብዙሕ ሽግር ከም ዘለዎም ተዋጊዕና፣ እዚ መድረኽ እዚ ንኽዳሎ ኣተኣራኽበና ተባሂለ ኣካልቲ ኮሚቴ ኮይነ ንኽቕጽል እውን ዝተሓረኹ ሰብ እየ። ስለዚ ኣብዚ ክርኢ ተለኹ እዞም ኣባላት ክዞሩ እንተለዉ ዝበጽሖም ጸገም ርኤ ሰሚዐን ካብኣቶም ክወስድ እንከለኹ ናብ 90ታት ዝነበረ HIV ኤድስ ኣትዩ እንትትበሃል ዝነበረ ዘበን ዝመለሰኒ ቅነ እዩ ኣቐኒኡኒ ዘሎ ካብኣቶም ዘግነኽዎ ሓበሬታ ማለት እዩ። ምኽንያቱ ሰላምታ ምጽያፍ፣ ንሰላምታኻስ ምጽያፍ ኣብቲ ጉዕዞኦም ከባቢ 500 ከለር ደብዳቤ እዩ ተገይሩ ንኽብሪ ተባሂሉ ንዙ ሕብረተሰብ እዚ ክንደይ ወፃእ ተገይርዎ ማለት እዩ። ኣብ ርእሲ እንታይ እዩ ዝበሃል? ስለዚ ክውን ኢልካ ሳእኖም ወድኡ ዝበሃል ዘረባ እዩ ኮይኑ ኣብዚ ሎማዓንቲ ኣጋጢሙ ዝኒሆ። ከለር ተዳልዩ፣ ደብዳቤ ተዳልዩ ናብ ሕብረተሰብ ክዘራ እንተለዋ ዘን ኣሕዋትና፣ ዳርጋ HIV ኤድስ ፖዘቲቭ ዝብል ቃል ኢና ማሕበር ክብላ እንተለዋ ምጽያፍ በጺሕወን፣ ምግላል በጺሕወን፣ ዳርጋ ዘይነበረ ሕማም እዩ ተልዒልወን ቀንዩ ማለት እዩ። ስለዚ እዚ ክህሉ የብሉን ኣብ ትግራዋይ። ትግራዎት ነቒሕና ቅድሚት በጺሕና ነርና ኢና። እቲ ዝበጽሐና ጀኖሳይድ መሊሱና ክኸውን ይኽእል እዩ። ስለዚ ብዚ ብምግላል ዘይክኸውን ዘይኮነስ፣ ንዚ ኣተባቢዕና፣ ንኦም እግረ ትኪልና፣ ንዝወፊሩ እኒሄ ማሕበር እግረ ትኪልና፣ ብስሩ እውን ናባና ዝበጽሕ ዘሎ ናብ ሕድሕድ ወለደና ነናብ ገዛና ዘይተመርመርና ዘለና ካልኦትና ዘይፈለጥና ዘለና እውን እንፈልጠሉ ምኽንያት እዩ ክጎልህ ዘለዎ። ስለዚ ብዚ ምኽንያት ድማ መዓልቲ ተቐይሩ ስልኩ ተትሒዙ ስለ ዘሎ፣ ብሚድያ እውን ነፋልጥ ስለ ዘለና፣ ብቲ ሚድያ ተፋሊጡ መዓልቲ ተቐይሩ፣ ልሙድ ድጋፍና እግረ ትኪልና ንኹሎም ዲና ንፍርቆም ኢና ክንጭነቕ ዘለና እምበይ፣ እዙ መሊእኻ ብ50 ቅርሺ ዋጋ እታ ወረቐት ዘይትኸውን፣ ዋጋ ከለር ፕሪንት ዘይትኸውን፣ መልሲ ጌርካ እሞ ምጽያፍ ናይ ገጽ እዩ ከዓነ። ምስኣን ኣሎ እዩ ዘይምሃብ ብዙሕ ዘይኮነ ኣይትብልን። ግን ገጽ እዩ። ገጹ ጽቡቕ ኣይተነበበን ካብዚ ማሕበር እዚ እቲ ሕብረተሰብና። ስለዚ 500 ደብዳቤስ ልዕሊኡን ን700 ፖዘቲቭ ዘለዎ ኣባል ማሕበር ምድጋፍ ይከኣል እዩ ነይሩ፣ ሃፍታም እዩ ነይሩ እዩ ምትሕብባር። HIV ኤድስ ምስ ኮነት እያ ክንድዚ ጎዲላ ዘላ ዝብል ርእይቶ ኣለኒ። ስለዚ ክመሓየሽ ዘለዎ ንሕብረተሰብ ትግራይ፣ ንሕብረተሰብ ኢትዮጵያ፣ ኣብ ደገ ዘሎ፣ ውሽጢ ዘሎ ተኸታቲሉ ነዚ ሚድያ እዚ። ስለዚ መፍትሒ ክገብር ኣለዎ። መዓልቲ ድማ ክቕየር እንተሎ፣ እዚስ ክድገም የብሉን። ኣብዚ ግን ዕዱም መራሒ መድረኽ፣ ዕዱም ኮሚቴ፣ ኩሉ ስርሑ ወዲሩ እዩ መፅዩ። መዓት ኩነታት እዩ ተዳልዩ። እዚ ግን ብዘይሮ እዩ ተራዊሑ ሎማዓንቲ እሞ ንቐፃላይ ክድገም የብሉን ዝብል ርእይቶ ኣለኒ። የቐንየለይ። መጀመርያ ልቶም ተበግሶ ወሲዶም ንኣባላቶም ክሕግዛ ብዙሕ ደኺሞም፣ ልዙ ቴሌቶን ጅማሮ ጀሚሮሞ ነበሩ፣ ምስጋናይ ከቕርብ ይደሊ። ብዋናነት ንሕና ብቕርበት እውን ምስተን ዘለዋ ማሕበራት ብሓደ ስለ እንሰርሕ ኑር ሰላም ኣብተን ኣብ ትግራይ ልዕሊ 50 ዝኾና HIV ፖዘቲቭ ማሕበራት ኣለዋ። ካብቶም ኣብ መቐለ ዘለዋ ሓሙሽተ ማሕበራት እውን ሓደ እዩ። እንታይ እዩ ዋንኡ ኣነ ሕዚ ምስቱ ናይ ቴሌቶን ኣዘጋጅዮሞ ነበሩ ትመፅእ እንተለና ንሕና እቲ ኣዳራሽ ከምቲ ዝረአ ዘሎ ክፍቲ እዩ ዘሎ። እዘን ሰባት እዚአን ላዕልን ታሕትን ኢለን፣ ላዕልን ታሕትን ኢሎም እቲ ቴሌቶን ኣዘጋጅዮም፣ ጥዕና ሕብረተሰብን ኢሉ እውን ዝተፀገሙ ኣባላቶም ንምሕጋዝ ታርጌት ተገይሩ እዩ። ግን ከምቲ ንሪኦ ኣለና እቲ ኣዳራሽ ባዶ እዩ። ስለዚ ብዙሕ ነንዶ ሓገዝ ክረኽባስ ናብ ኪሳራታት እየን ተሳጢሐን ዘለዋ ማለት እዩ። እዚ ኢለ ዋንኡ ኣነ ዝመስለኒ ኣብ ናይ HIV ኤድስ ስራሕቲ እዚ ኣብ ምንታይ ብርኪ ኣለና? እቶም ማሕበራት ተሓቂፎም ዘለዉ ሰባት ከ እንታይ እዮም ዝመስሉ ክብል ይፈቱ ንእሽተይ። ሓደ ካብ ኣመፃፅኣ እቲ ዝነበረ ናይ ምግላልን ምፅያፍን ተሓዊስዎ ኣብተን ማሕበራት ዘሎ ሰብ ምናልባት ገባሪ ሰናይን መንግስትን ተሓገዘን ኢሉ ዝተኣኸበ ድኻ እዩ። ኣነ ኣብ ደመይቲ ቫይረስ ካብ ዘለኒ ካብ ዝፈልጥ 24 ዓመት ገይረ እየ። ኣነ ኣብ ውሽጢ 24 ዓመት ናይ መጀመርያ ናይ ማሕበር ወልዱ ምድሓን ኣቦ ወንበር ነይረ። ሕዚ ኣብ ጥምረት እየ ዝሰርሕ። ኣብ 24 ዓመት ውሽጢ ሓደ ወይ በዓል ስልጣን ወይ ሃብታም ወይ መንግስቲ ሰራሕተኛ ኣነ HIV ፖዘቲቭ እየ ክብል ሰሚዐ ኣይፈልጥን። ስለዚ እንታይ ዝወለዶ እዩ? እቲ ድሕረት እኒኦ ማለት እዩ። እተን ኣብተን ማሕበራት ዘሎ ግን ምናልባት ናይ መነባብሮም ጉስቁልና እውን ኣሎ። ስለዚ ኣነ ካብ ተሸፊነ ዓዲ ክፅይቕ፣ ካብ ተሸፊነ ዓዲ ከበላሺ ህዝበይ ምሂረ ምናልባት ገበርቲ ሰናይ ኣካላት፣ መንግስታዊ ኣካላት ተሓገዙን ኢሉ፣ ስለዚ ሕዚ እዘን ማሕበራት እዚአን መብዛሕትኡ ግዜ በጀት የብለንን ናይ ባዕልተን ዝብልኦ፣ ኣብ ክራይ ገዛ እየን ዝነብራ። ዋንኡ ናይቱ ኣባላተን ተበግሶ ወሲደን እየን እቲ ትምህርትታት ዝባ፣ ኩሉ ነገር ዝስራሕ። ኣሕዋተን ተሓመሙ ገዛ ልገዛ ናይ ሓገዝን ክንክንን ስራሕቲ ይሰርሓ፣ ለሚነን ሓገዝ ይህዋ። ካልኣይ ነገር ካብ መጀመሪኡ ካብቲ ዓንተቦ እንዳበልክዎ ነበርኩ ጀሚረ ካብ ምስረታ እዘን ማሕበራት እዚአን ኣብ ምክልኻል HIV ኤድስ ዓብዪ ግደ እዩ ዘለወን። ሓደ ኣንሕና ተመርሚርና HIV ፖዘቲቭ ምዃንና ፈሊጥና ኢና። ስለዚ ሕብረተሰብና ካብቲ ንሕና ገጢሙና ዘሎ ሓደጋ ከይገጥሞ ግንዛቤ ሂብካ ካብ HIV ኤድስ ዓርሱ ክከላኸል ምግባር እዩ። እቶም ድምፆም ዘየስምዑ ሃፋትም ድዮም ገለመልታት ገለ ተሓቢኦም ሰትዩ ዝወስዱ መድሓኒት እውን ናይና ውፅኢት ኣሎ። ኣነ እዚ መድሓኒት እዚ ውሒጠ ትኽክለኛ ናብራ ይነብር ኣለኹ። ንስኻትኩም እውን ኣይትሸማቐቑ፣ መድሓኒትኩም ወሲድኩም ምንባር ይከኣል እዩ ኢለን ዘምህራ ዘለዋ ሰብ ውደታ እየን እዘን ሰባት እዚአን። ግን ትግብረ መልሲ ካሊእ እዩ። ስለዚ ሕዚ እውን ዓድና ኣብቲ እኒአናዮ ኩነታት እዚ ዝርግሐ HIV ኤድስ እንታይ ይመስል? ሕሰቦ፣ ቅድሚ 24 ዓመት እየ ዝፅየካ ዘለኹ ጀሚረ ኣነ እንዳፀወኹ እየ መፅየ። ኣባና ደው ክብል እዩ እንዳበልና ኣብ ደቅና ኣብ ደቂ ደቅና ንሪኦ ኣለና። እዚ እቲ ዓድኸ ከመይ ኣብ ምንታይ ኩነታት ኢና እኒና እዩ እቲ ዋንኡ። ኲናት ዘይንደልዮ ጀኖሳይዳዊ ውግእ ኲናት መፂና፣ ብዙሓት ኣሕዋትና ተደፊረን፣ ብዙሓት እነታትና ተደፊረን፣ እተን ብግልፂ ዝወፃ እውን ከምታ ለኣና ነግንያ ነበርና ኣብ HIV ኤድስ ዙርያ ምግላልን ምፅያፍን ነበረታ፣ ኣንትተረብ ከምዚ ሕማቕ ዘይሸማቐቕ ነገር እዙይ እንዳሰምዐ ብዙሕ ዘስቀጥ ኣሕዋት ከዓ ኣለዋና። እቶም ወታደራት ብዙሕ ነገር እዮም ተሸኪሞም ዝመፁ። እቲ ዝርጋሐ እንታይ ይመስል ኣብ ኣከባቢና እንሪኦ ነገር እዩ። ስለዚ እዘን ማሕበራት እዚአን ምጥንኻር ናይ ግድን እዩ። ስለዚ ኩሉ ዝምልከተኒ እዩ ዝብል። ብዓንትዎ ረዚና ትብሎ ነይራ። ኣብ ሕድሕድ ገዛ ኣብ ኣዳምን እዚ ሰርኩሌት እንዳገበረ ንዝኸዶ ክሕዝ ዝኽእል ሕማም እዩ። ስለዚ እሳተን እኳ እቲ ምግላልን ምፅያፍን ከየሰከፈን ግልፂ ወፅየን ሕብረተሰበን እንዳምሀራ ብዙሕ ናይ ኢኮኖሚ ችግራት ክህልወን እዩ። ስለዚ ኣብ ውሽጢ ዓዲ ዘሎ ይኹን ኣለን ብዝኸኣሎ ኣብ ደገ ዘለዉ ኣሕዋትና ይኹኑ ሓገዛቶም ኣጠናኺሮም ክሕግዙ ኣብ HIV ኤድስ ዙርያ ኣብ ኩለን ማሕበራት ኣብ ትግራይ 50 ማሕበራት ኣለዋ። ስለዚ እዙይታት ኣጠናኺሮም ሓገዞም ክገብሩ ክሕግዙ፣ ኣለበለዚያ እንድሕር ደኣ ዘይተዋጊእናዮ እዚ ሕማም እዚ ሰርኩሌት እንዳገበረ ዓዲ ከጥፍእ ዝኽእል ሕማም እዩ። ስለዚ እዚ ተረዲእና ክንደጋገፍ እዩ ዝግባእ። እተን እዚ ዘዳልዋ እውን ተስፋ ክቆርፃ የብለንን። እርግፅ ምናልባት ብዝተፈላለየ መልክዕ ናይ ሓደ ሓደ ኣኼባታት ምድርራብ ሓደ ነገር ክህሉ ይኽእል። ተስፋ ተይቆረፅካ ግዜ መዓልቲ ቀይርካ ፃዕሪ ዝጥይቕ ስራሕ እዩ። ስለዚ ኩሉ ከዓ ክሕግዝ እዩ ዝግባእ ዝብል መልእኽቲ ከሕልፍ ዝደሊ። የቐንየለይ። ከያኒት ሃረግ ሕሉፍ እየ። ያው ሎማዓንቲ ተገኒናዮ እኒኤና፣ ትውልዲ ይድሓን ኣባና የብቅዕ ብልብል ቴሌቶን እቶት ምትእኽኻብ ልኡም ምድላው ተገይሩ ተባሂሉ ኢና መፂና። ይኹን ደኣ እምበር ከምዛ ትርእይዋ ኣለኹም እዛ ኣዳራሽ ነፃ እያ እኒኣ። እቶም ልዓደሙና ሰባት መፂናስ ከፊልናስ ካብ ኸዚ ሰብ ልበሃል የግነና እኒኤና። ሰዓት 8 ተባሂሉ ያው ሰዓት 11 ፈረቓ እዩ ኮይኑ እኒኦ ማለት እዩ። እንታይ እዩ እቲ ጌጋ ነይሩ ክርደአና ይኽኣል እዩ። ምኽንያቱ እቶም ኣዳለውቲ ኮሚቴ ወረቃቕቲ በቲና ኢና፣ ብዙሕ በቃ ሰብ ተዓዲሙ እዩ ተባሂሉ እዩ። ግን ንምንታይ ማለት ኸዚስ እንድሕር ወረቐት ለተዓዲሙ፣ እንድሕር ሰብ ለተዓዲሙ፣ እንድሕር እዞም ሰባት እዚኦም ናይና ሰባት ኮይኖም ኢልና ንኣምነሎም ኮይናሲ እንታይ ማለት እዩ? ኸዚ HIV ሕማም ማለት እኮ ከምቲ ማንም ሕማም ሓሚምካዮ ትነብር ሕማም እኮ ኣይኮነን፣ እንዲያም እቲ ልሐሸ እዩ እኮ ኢልና ክንወስዶ ንኽእል ኢና። ግን ልሐሸ ክኾን እንተኾይኑ ግን ኣንሕና እንድሕር ለየግሊልናዮም እዩ፣ ኣንሕና እንድሕር ናይና እዮም ኢልና እንድሕር ሓጊዝናዮም እዩ። ነንሕድሕዳ ገዛ እንድሕር ተመርሚሩ ማንም ሰብ እኮ እንደውም እቲ ዝበዝሐ ፐርሰንት እዩ እኮ ብዝሐ ሰዓት ተጠቃዒ ኮይኑ ኣብ ትግራይ ምስቲ ነበረ ኲናት ምስቲ ነበረ ዝተፈፀመና ጆኖሳይድ እኮ HIV ኤድስ ኸዚ ወዮ ደኣ ኩሉ ፍርሒ ድዩ እንታይ እዩ ለይምርመር ዳኾነ እምበር ኩሉ ተመርሚሩ ዓርሱ ተልፈልጥ እዩ ፅቡቕ ነይሩ። ሕዚ እዛ ቴሌቶን ምትእትታው ጥራሕ ኣይኮንና ክንሓስብ ለለና። እቶም ሰባት እዚኦምስ ናይና ሰባት እዮም። ምስኦም ኣነ ፃዕዳ ተኸዲነ ደስ ኢሉኒ ይኾንኩ ፃዕዳ ተኸዲነ መፅየ ብዚ ኸዚ ሰዓት ግን ሸውሃቶም ይኸፍተሎም ደስ ይብሎም። ምስኣቶም ክትውዕል ተለኻ ኣይዞኹም ኣብ ጎንኹም እኒኤና ኢና ንብሎም ተለና እቶም ሰባት እዚኦምስ ናይና ሰባት እዮም። ሕማም HIV እዮም ሒዞም እኒኦም እምበር ካሊእ ምንም ይኾነ ምንም ለስግእ ነገር ይኾነ። ቀደም ቀደም እዩ HIV ሓሚሙ ተባሂሉ ሰብ ክግለል ንፈልጥ ነበርና እምበር ብዚ ኸዚ ሰዓትስ መድሓኒቶም ተጠቒሞም ኣይዞኹም ኢልና ኣብ ጎኖም ተኾይናዮም እዞም ሰባት እዚኦም ናይና ሰባት እዮም። ግን እንታይ እዩ ኮይኑ ትግራዋይ ሽካዕ ዓንዲ ዝጨኪኑ ኣይርደአን ኣሎ። ኣነ ብጣዕሚ እየ ሓዚነ ኣብ ስሜት ውሽጢ እየ እንደውም ነይረ ግን ካብ ስሜት ወፃእ ኮይንካ ምውጋዕ ለፅቡቕ እዩ ብምባል እየ እምበር ብጣዕሚ እዩ ተሰሚዕኒ። ትግራዋይ ላበይ ከይድና እቲ ምትሕልላይናስ ላበይ እዩ ከይዱ? እቶም ሰባት እዚኦምስ የናይና ድዮም? ንዓና ሰባት እኮ እዮም። እስቲ ኩለና ኣብዚ ለሎ ሃፍታም 10 ሃፍታም ናይ መቐለ ምምፃእ ይጠፍኦ፣ እሺ ጥዕና ቢሮ ምምፃእ ይጠፍኦ፣ እሺ እዞም ሚድያታት ዝበሃሉ ኸ ደደቢት ሚድያ ብቻ እዩ እኒኦ? ካሊእ ሚድያ የለይ፣ ትግራይ ቲቪ ዝበሃል ሚድያ የለይ ወይ ካሊእ ሚድያ የለይ። እዞም ሰባት እዚኦም የናይና ድዮም? ይምልከተና እዩ እኮ። እቲ ብጣዕሚ ልገርም ብቐደማይ ሃምኡ ዝኾኑ ሰለስተ ሰባት ኣባ ጥዑምና ሰለስተ ሰባት ኮይኖም ኣብ ዘማርያስ ሃም ለሎ እንትን ክገብሩ ርእየ ነይረ ኣብ ደደቢት ሚድያ ማለት እዩ። እሳ ርእየ እየ ኣነ ኸዚ መፅየ ላብዚኣ። ይሃልወንስ ኣይሃልወንስ ክሕግዝ ድየስ እንተስ ምስኦም ድየ ክውዕል መፅየ ኣለኹ እዚኣ ተገንየ። ግን ትግራዋይ ላበይ እዩ ከይዱ? እቲ ምትሕልላይናስ ላበይ እዩ ከይዱ? እንታይ ኮይና ኢና ንጨኻኸን ኣለና? እዞም ሰባት እዚኦም ናይና እዮም። ካብዚኣ ተማሂርና ግን ፕሊስ ብልተኻእለና መጠን ማለት እዩ። ካብዛ ናሎማዓንቲ ቅስሞም ብጣዕሚ ኢና፣ ብጣዕሚ እዮም ተሰይሮም፣ ቅስሞም ክበኽዩ እዮም ርእዮም፣ ብጣዕሚ ኣነ ሓዚነ። ስለዚ ተጋሩ ክንጨኻኸን የብልናይ። ይኾነ ዶ ኣብዚ ለለናስ ኣብ ደገ ለለዉ እኮ ብኦንላይን ላእተና እኮ ኢና እቶት ክነእትወሎም ልግባእ። ዊልቸር ለድልዮም ህፃውንቲ እኒአው እኮ እዮም ልበሃል ኣለዉ። ብሕማም መድሓኒት ውሒጦምስ ምግቢ ስኢኖም እኮ እዮም ልበሃል ኣለዉ። እዞም ወገናትና እዚኦም እኮ ናይና እዮም፣ መቓልስትና እኮ እዮም፣ ኣደታትና ኣቦታትና እኮ እዮም፣ ህፃውንቲ ደቅና ኣሕዋትና ኣናእሽተይ ኣሕዋትና እኮ እዮም። ሃመይ ጌርና ብዚኦም ክንጭክን ንኽእል? ካሊእ ይትረፍ ቅርሺ እንድሕር ለይሃብናዮምሲ መፂና ኣብዛ ፕሮግራም እዚኣ ተገኒና ኣሐጉስ ተነብሎምስ እንደየናይ ሞራሎም ተላዒሉ ምረእኽዎም ደስ መለኒ። ሎማዓንቲ ርእሶም ከድንኑ እየ ርእየዮም፣ ብጣዕሚ እየ ሓዚነ። ስለዚ ተጋሩ ኣሕዋተይ ኣብ ደገ ለለና ኣብ ውሽጢ ዓዲ ለለና ኩለና ማለት እዩ፣ ኣቱም ከየንቲ ኣሕዋተይ ኩለና ተሓባቢርና ነዞም ኣሕዋትና እዚኦም ኣብ ጎኖም ክንኾን እዩ ልግባእ። ነዛ ቀጻሊት መዓልቲ እያ ተቐይራ እኒኣ። ምንም ማለት ይኾነ ኣጋጣሚ ኣጋጢሙ እዩ ኢልና ንውሰድ እሞ መዓልቲ ተቐይሩ ኣብቲ ቀጻሊ ልዞም ኣሕዋትና እዚኦም ኣብ ጎኖም ኮይንና ካሊእ ተቐሪ ብኣካል መጺና ኣይዞኹም ክንብሎም ሓደራ ክብል እየ ልፈቱ። ደደቢት ሚድያ ግን ብጣዕሚ ኢና ነመስግን፣ ብጣዕሚ ኢና ነኽብረኩም፣ ብጣዕሚ ኢና ንፈትየኩም። ቴንክ ዩ። ኣብ ከምዚ ዓይነት ስራሕቲ ኩሉ ግዜ ኣብ ጎንና ኢኹም ትኾኑ እሞ በተለይ በተለይ እዞም ኣሕዋትና እዞም ወገናትና እዚኦም ክነግልሎም የብልናይ። እዚ ድሑር ኣተሓሳስባ እዩ። ምክንያቱ HIV ኤድስ ኸዚ መድሓኒት እኹል መድሓኒት ወሲድኻ፣ እኹል ምግቢ ወሲድኻ፣ እኹል ስፖርት ወሲድካሉ ናብ ምንባር ዕድልካ ዝተወሰነ ግዜ ጽቡቕ ክትነብር ትኽእል ኢኻ። እዚ ክትነብር ተኾይንካ ግን ሞራል ናይቶም HIV ተጠቃዕቲ ልሓለና ክኾን ስለለለዎ ኣሕዋትና እዮም፣ ኣይነግልሎም ፕሊስ። ኣብዛ ቀጻሊ ግን እዚኣ ተማሂርና ኩልና ተጋሩ ዋላ ኣብ ደገ ለለና ኣብ ውሽጢ ዓዲ ለለናይ ክንሕግዞም ኣብ ጎኖም ክንኾን እየ ሓደራ ክብል ልፈቱ። የቐንየለይ። ድምፃዊ መሰለ ሃይሉ ይበሃል። ሎማዓንቲ ናብዚ ዝመፃናሉ ምኽንያት ብHIV ኤድስ ንዝተጠቕዑ ኣሕዋትና ሓገዝ ንምሃብ እዩ ነይሩ። ግን እቲ ፃውዒት ካብ ትግራይ ሓሊፉስ ኣብ ወፃኢ ዓዲ ንዘለዉ ፈተዎ ተጋሩን ነዚኦም ክሓሊ ዝኽእል ክሓስብ ዝኽእል ትግራዋይ ከም ትግራዋይ ክሓስብ ኣሕዋትና እዮም እዚኣቶም። ነዞም ኣሕዋትና እዚኦም ንምሕጋዝ እዩ ነይሩ እቲ ናይ ሎማዓንቲ ነበረ ቴሌቶን። ግን ኣብ ትግራይስ ንመጀመርያ ግዜ ከም ማለት ከምዚ ዓይነት ገጢሙና ኣይፈልጥን። ይትረፍ ናይ HIV ተጠቃዕቲ ንዝኾኑ ኣሕዋትና ኣይኮነንስ ንዓና እኳስ ተሰሚዑና እዩ ብጣዕሚ። ስለዚ ንምንታይ ከምዚ ዓይነት ነገር ይፍፀም? ተገደደ እኮ ንሕና እቲ ናይ ትግራዋይ ባህርያት ተረሲዑ ኣሎ፣ እቲ ምትሕግጋዝ ተረሲዑ ኣሎ። ንምንታይ ኢና ዘይንተሓጋገዝ? ንምንታይ ኢና ከም ሰብ ዘይንሓስብ? ፅባሕ ኣብ ካልእ ገዛ ኣሎ፣ ሎሚ ናባኻ ኣብ ገዛኻ ክህሉ ይኽእል እዩ፣ ፅባሕ ኣብ ካልእ ክህሉ ይኽእል እዩ። ንኣሕዋትና እውን እንዳሓሰብና ዘይምኻድና ግን እቲ ብጣዕሚ ዘሕዘነኒ ነገር ግን ሎማዓንቲ ከምዚ ክኸውን ኣይነበሮን። እቶም ወገናትና እውን እቶም ኣሕዋትና እውን ብጣዕሚ ካብ ዝተሰምዖም ነገር ንሱ እዩ። ክንሓስብ ዝነበረና ብዙሕ ነገር እዩ፣ ግን እቲ ክትህቦ ትኽእል ጥራሕ እውን ዘይኮነስ እቲ ምምፃእ እውን እኹል ነይሩ ኢለ ይግምት ኣነ። ግን ኣዳራሽ ዘማርያስ ጥርሑ ንሕና እውን መፂና፣ ግን ዝረኸብናዮ ሰብ የለን፣ ዝተዋሃበ ሓገዝ የለን። ብሚድያ እንዳተዋፈረ ቀንዩ ኣብ ርእሲ ንሱ ጥራሕ እውን ዘይኮነስ ግን እቶም ኣሕዋትና እውን በታ ዘለቶም ዓቕሚ ኣዋፂኦም እታ ዘለታ ገንዘብ ንመፀውዒ ካርድ ዝኸውን ብስርዓት እንዳስርሑ ፈቐዱ ጣብያታትን ፈቐዱ ቁሸታትን እንዳዞሩ ኣፍታ ርእሲ ዘለቶም ሕማሞም ተፃዊሮም ንሳቶም እውን እንተኾነ እዚኣ ዝሕግዞም ሰብ ስኢኖም ኣለዉ። ግን ወገናትና ስለ ዝኾነ ክንሕግዞም ይግባእ፣ ክንሓስበሎም ይግባእ። ተገደደ ከያኒ ትግራይ ኣበይ ኣሎ? እቲ ከያኒ እውን ክረባረብ ይግባእ። ንሕና ሓደን ክልተን መፂና ኣለና፣ ግን ንሕና እኹላት ክንከውን ኣይንኽእል። ከያኒ ትግራይ ኣብዚ ከምቲ ናይ ቀደምካ እቲ ናይ ምትሕግጋዝካ ኣምፂኻ ሓጋዚ ኢኻ። ኣብ ዝኾነ ቻለንጅታት ትመፅኻ ኩሉ ግዜ ቅድሚት ኢኻ ንስኻ እሞ ንስኻ እውን ኣቦ ክትኾኖም፣ ሓው ክትኾኖም፣ ሓፍቲ ክትኾኖም ይግባእካ። በታ ዘለትካ ሞያ ንሕና ብሞያና ኢና ክንሕግዝ መፂና ነርና፣ ግን ሰብ ዝበሃል ስለ ዘይረኸብና ሓዚንና፣ ብጣዕሚ ሓዚንና፣ ብጣዕሚ ጉሂና ነቢዕና ኢና ንምለስ ዘለና። ትኽክል ኣይኮነን። ኣብዚ ንዝመፃኹም ናይ ሚድያ ኣካላት ብፍላይ ኩሉ ግዜ ኣብ ጎኒ ህዝቢ ትግራይ ጠጠው ዝበልካ ደደቢት ሚድያ ቬኑስ እውን ብጣዕሚ የቐንየልና ኢና ክንብል ንደሊ። ሕዚ እውን ግን እንተኾነ ከም ትግራዋይ ኣብ ውሽጢ ዓድን ኣብ ደገን ዘለኻ ትግራዋይ፣ ፈታዊ ትግራዋይ ዝኾንካ፣ ካብዚ ነገር እዙይ ይምሓረና። ብእውነት ካብ ሃውና እግዚኣብሔር ይምሓረና። ሰሪሕኻ ብጉልበትካ ትኣትወሉ፣ እታ ዝተባረኸት ጉልበትካ ብፈጣሪ ዝረኸብካያ እኳስ ባዕላስ ነዚኣ ብሓቂ ማለት እዞም ሰባት እዚኣቶም ሃውና ንኽብሉ ሎማዓንቲ ዝረኸብዋ ወፅዓ ከቢድ እዩ እሞ፣ ካብዚ ከቢድ ዓፀባ እዚ ክነውፅኦም ክንሕግዞም በታ ዘለትና፣ እንታይ ኣለዋ ቅርሺ፣ 1 ቅርሺ፣ 3 ቅርሺ እናተባሃለት ንዕኦም ሓገዝ እያ ትኸውን። ንዓና ግን ከም ከቢድ ጌርና ንወስዶ ኣለና። ከምቲ ቅድም ዝተባሃለ ብወለድና 50 ለሚን ንሓደ ሸኽሙ ን50 ሰብ ግን ጌፁ ዝበሃል ነገር ስለ ዝኾነ ንሓግዞም እቶም ኣሕዋትና። ያው ሎማዓንቲ ኣብ ርእሲ እታ ዘለቶም ሕማም ካሊእ ሕማም ወሲኾም ከይዶም ጉህዮም ኣግሊልኩምና፣ ኣድሒርኩምና፣ ጸሊእኩምና ኢሎምና። ብሓቂ ኣብኡ ንዝነበርና ሰባት ከቢድና ካብቲ ኣዳራሽ ንምውፃእ ብጣዕሚ ተሰኪፍና፣ ግን ከምዚ ክኸውን ኣይነበሮን። ኣብዚ ንዝመጻኹም ብጾትናን መሳርሕትናን ድማ ብጣዕሚ የቐንየልና። ቀጻሊ ክኸውን ኣለዎ። በታ ዘለትና ሞያና ክንሰርሕ ይግባኣና። ንተሓባበር። ብሓቂ ንምዝራብ እንተኾይኑ እዚ ሎማዓንቲ ጥይት ዘይተተኮሰ፣ መድፍዕ ዘይተተኮሰ ኮይኑ እምበር እዞም ሰባት እዚኦም ጀኖሳይድ ተፈጺሙሎም እኒሀ። ኣብ ትግራይ ኮይንካ ትግራዋይ፣ ሓደ ትግራዋይ ዝመጽእ ይሰኣን፣ ክልተ ሰለስተ ሃፍታም ከመይ ገይሩ ይሰኣን ኣብ ትግራይ? ከመይ ገይሩ? መቐለ እኮ ኢና እኒሀ። ኣብ መቐለስ ዘማርያስ ኣዳራሽ ምናልባት ንተሃድሶ ንሓደ ሓደ ነገራት ንገለመላት ተዝኸውን ብዙሕ ሰብ ዶ ምመፀ ነይሩ ኢለ ይገምት ኣነ። ትግራዋይ ከምዚ ትቐልድ ኣይመስለንን። መሳርሒ ናይ ፀላእቲ ትኸውን ኣለኻ፣ ሓደ መሳርሒ ናይ ፀላኢ እዩ። ዋላ እኳ ምስ ካሊእ ተዘየተሓሓዝናዮ፣ ግን ድማ ከም ትግራዋይ ክትሓስብ ትኽእል ትግራዋይ እንተሃሊኻ እንተኾይንካ፣ ካብታ ናይ ሎማዓንቲ እዚኣ ክትምሕረና ክትኽእል ኣለካ። ኣብዚኣ ክትሳተፍ ክትኽእል ኣለካ። ኣካል ናይታ ዘለትና ወፅዓናን በደልናን ስለ ዝኾነት ንሓግዞም ዘለና። ንሕና ከየንቲ እውን ብሞያና ዝኸኣለ ድማ በታ ዘለቶ ዓቕሚ ሓደን ክልተን እናተባሃልና ንኸይድ እሞ ነተሓጋገዝ እየ ክብል ዝደሊ። ካብዚ ሕማም እዙይ ንኣዳም ይምሓሮ ንኹሉ። እግረ መንገድና እውን ጥንቃቐ እናገበርና በቲ ዝበሃል ዘሎ እናተጠንቀቕና ንኸይድ። የቐንየለይ፣ ክብረት ይሃበለይ። ኣብዚ ንዝመጻኹም ሚድያ እውን ካብ ልቢ ከመስግን ዝደሊ፣ ደጊመ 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 ደደቢት ሚድያ ኣብ ጎኒ ህዝቢ ትግራይ ዘላለም ጠጠው ምስ በለ ስለ ዝኾነ ቃልስኻ ከምኡ ኢሉ ቀጻሊ ይኹን። ቬኑሰይ እውን ያው ተንኪው ኣብዚ ስለ ዝረኸብናካ የቐንየልና። ክብረት ይሃበለይ እየ ክብል ዝደሊ። ሰላም የራኸበና። ቀጻሊ ኣብ ዝግበር ናይ ጻውዒት ወይ ድማ ናይ ተንዮተን ድማ ከምዚ ከይድገም እንተኾነ ኣብ ጎንና ንዘለዉ ኣዕርኽትና ተኣኻኺብና፣ እንተዘይኮይኑ ድማ ብማሕበራዊ ሚድያታት ሎሚ ማሕበራዊ ሚድያ እንዳጋዋሕና መልእኽትና እንዳመሓላለፍና ንኻልኣይ ግዜ ከይድገም ክንክሕስ ክንክእል ኣለና ዝብል ሓሳብ እዩ ዘለኒ። የቐንየለይ። ሰላም ሰላም፣ ኣብ መላእ ዓለም ትርከቡ ተጋሩ፣ ፈተውቲ ተጋሩን ዝኾንኩም ከመይ ኣለኻትኩም? ደሓን ዳኻትኩም? እሞ ሎማዓንቲ ሓደ ዛዕባ ኣራኺቡና ኣሎ። ኑር ሰላም HIV ፖዚቲቭ ማሕበር ትግራይ ትውልዲ ድሓን ኣባና የብቅዕ ብዝብል ቴማ ንለካቲት 30 ወርሒ 6 2017 ዓመተ ምህረት ልዕሊ 500 ደብዳቤታት ብምብታን ናይ ቴሌቶን እቶት መተኣኻኸቢ ኣብ ዛማርያስ ንኸካይድ ብዙሓት ዓዲሙ፣ ገበርቲ ሰናይ፣ መንግስቲ ሰራሕተኛታትና ብዙሓት ፈተውቲ ሚድያታት ዓዲሙ ነይሩ። ዋ ኣቱም ሰባት፣ እቲ ትግራዋይ ኣበይ እኒኦ? ሓደ ማሕበረሰብ ጥራሕ ነብሱ ወፂኡ ኣነ ከምዚ እየ ሓግዙኒ፣ ኣባና የብቅዕ፣ መንእሰይና ነድሕን፣ ህዝብና ነድሕን ክብል ከሎሲ ንሕና ኣብ ኲናት ጥራሕ ዲና ንሓብር? ወይስ እቲ ሚድያ ኣብ ኲናት ወይ ኣብ ካሊእ ካሊእ ድዩ ዝሓብር? ንምንታይ ጉዳይና ኢሉ ዘይሰርሕ? ዋላ ቴሌቪዥን ትግራይ ኣይረአናን፣ ድምፂ ወያነ ኣይረአናን፣ TMH ኣይረአናን። ደደቢት ጥራሕ ይኮንትን ኣብ ትግራይ ሚድያ። ንምንታይ? እዚ ማሕበር እዚ ልዕሊ 700 ኣብ ደሞም HIV ቫይረስ ዘለዎም ወገናት ዝሓዘ እሞ ምስቲ ቫይረስ እናነበሩ ካልኦት ተወሰኽቲ ሕማማት ልሓመሙ፣ ልብላዕ ልሰኣኑ፣ መድሓኒት መግዝኢ ልሰኣኑ እዮም እዞም ሰባት እዚኣቶም። ንሕና ቮለንተሪ ክንሕግዝ መፂና። ባንዲ ኣቑሑትና የለ፣ ዘሎ ነገር ክንሕግዝ መፂና። ሓደ ሰብ፣ ሓደ ሰብ ይስኣን እሞ ሓደ ሰብ ብጣዕሚ እዩ ለሕዝን። ርግፀኛ እየ ናይ ሓንቲ ፌመስ ወይ ናይ ሓደ ፌመስ ሰብ ተዝኸውን ቲክቶከር የለ፣ ሚድያታት የለ፣ እዚ ክዓስል ነይሩ እዩ። ብጣዕሚ እዩ መሕዘኒ። ለምንታይ ከምኡ እንድንኸውን? ለምንታይ ኢና ተብ ኲናት ንሓብሮ፣ ተብ ካሊእ ንሓብሮ? ትግራዋይነትና ኣበይ ዝጠፍእ ዘሎ? ስለዚ እተን ወገናትና ሕዚ እውን ተስፋ ብዘይ ምቑራፅ መዓልቲ ቀይረን ኣለዋ። ኣብቲ መዓልቲ ተረኺብና ቲክቶከራት ዝኾንኩም እውን ኣብ ላይቭ ቲክቶክ ዝኸኣልኩም ሓግዝወን። ንሕና ናይ ሙዚቃ ይኹን ናይ ባንድ ስራሕትታት እውን ንሕግዘን ወገናትና እየን። ሓደ ማሕበረሰብ ሙስሊሚን ጉልባቦም ቀሊዖም፣ ንሕና ምስቲ ቫይረስ ንነብር ኣካላት ኢና፣ ሓግዙና፣ ተቸጊርና ክብሉና ከለውሲ፣ ንሕና እኮ ኢና ክንከባኸቦም ዝግባኣና። ጥዕና ቢሮ እኳ ጥዕና ቢሮ እቲ ዝምልከቶ ናይ ጥዕና ኣካል እየ ዝብልስ ሓደ ሰብ ኣይተገነየን። ብጣዕሚ እዩ መሕፈሪ። እንድሕር ዘይርከብ ኮይኑ ንምንታይ ደብዳቤ ልህብ? ስለዚ እዚ ይተሓሰበሉ። ካልኣይ ኣቱም ኣብ መላእ ዓለም ይኹን ኣብ ትግራይ ዘለኹም ገበርቲ ሰናያት በይዛኻትኩም ረእይዋቶም፣ ዓቕምና ንሓግዞም። ምስቲ ዝተፈጸመ ጀኖሳይዳትና ምስ ዘሎ ኩነታት ተንምርመርሲ ምናልባት ኩልና ንፈልጦ ነገር ኣይህልወናን። ስለዚ ትውልዲ ድሓን ብኣና የብቅዕ እዮም ዝብሉ ዘለዉ። ሕዚ እውን ኣብ ቀጻሊ ተረኺብና፣ ብኣካል ዝተረኸብና ብኣካል፣ ብኣካል ዘይተረኸብና ድማ ኣብ ዘለናዮ ኮይንና ብዝኸፍትዎ ኣካውንትና ብዝመሓደረሉ ሂሳብ ሓግዝዎም፣ ንሓግዞም። ሰላም ለትግራይ። ኣሜን። ሽመይ ጌታቸው ጊደና ይበሃል። ያው ጋዜጠኛ፣ ኣብ ኑር ሰላም HIV ፖዘቲቭ ማሕበር ትግራይ ድማ ያው ከም ቮለንተሪ ኮይነ ይሰርሕ። እሞ ሎማዓንቲ ከምቱ ትርእይዎ ዘለኹም ያው ኑር ሰላም ኣብ ደሞም HIV ኤድስ ዘለዎም ብርክት ዝበሉ ኣባላት ኣስታት 700 ኣባላት ዝሓዘ እዩ። ህፃናት፣ ዓበይቲ፣ መናእሰይ፣ ኣዴታት። እዚ ያው ነዊሕ ግዜ ኣብ ፀገም እንዳተገረፈ ዝመፀ ማሕበር እዩ። ካብ ዝጣየሽ ብርክት ዝበሉ ስራሕቲ ሰሪሑ እዩ። ንብርክት ዝበሉ ኣባላቱ እንዳሓገዘ መፂኡ እዩ። ኮይኑ ግን ኣብዚ ሕዚ እዋን ድማ እቶም ኣባላት ኣብ ትግራይ ብዝተፈጠረ ኩነታት ኣብ ከቢድ ቅልውላው ኣትዮም ኢዶም ናብ ህዝቦም ዝዝርግሕሉ እዋን በፂሑ። ትውልዲ ክድሕን ኣብኦም ከብቅዕ፣ እዚ ቃልሲ እዚ እናተቃለሱ መፂኦም። ያው ከምዛ ትርእይዎ ኣለኹም ሎማዓንቲ ለካቲት 30 2017 ዓመተ ምህረት ኣብ ዘማርያስ ሆቴል ዓብዪ ናይ እቶት ምትእኽኻብ ወፍሪ ተዳልዩ ንሰሙናት ብእግሮም ንሰሙናት እቲ ፀገሞም ተፃዊሮም ኩሉ ዝምልከተኒ እዩ ዝብልዎ ኣካላት ያው እንዳበተኑ ደብዳቤ እንዳዓደሙ ክሳተፍ እንዳገበሩ ተኣኪቦም እንዳገምገሙ መፂኡና። ያው እቲ ናይ መጨረሻ መዛዘሚ ከምዚ ትርእይዎ ኣለኹም ኮይኑ ኣሎ ማለት እዩ። ኣነ ኣብዚ ከሕልፎ ዝደሊ መልእኽቲ ንዓየይ፣ እዚ ናይ ሎማዓንቲ ጉዳይ እተን ኣዴታትና ከምቲ ዝረኣኹምዎ ዝነብዓሉ ፕሮግራም፣ ተስፋ ዝቆረፃሉ ፕሮግራም ኮይኑ ክሓልፍ እዩ። ብወገነይ ግን እቶ ኣለኹ እየ ዝብል ሰብ ዘይረብሕ ትርጉም ዘለዎ ምዃኑ፣ ዘየለ ኣብ ዘይመዓሉ ዝውዕል ምዃኑ እዩ ዘመላኽተኒ ማለት እዩ። እቲ በዓል ሃፍቲ ተዘይመፅእ ያው ክመፅእ ነይርዎ፣ ሸለል ኢልካ ትሓልፍ ትኽእል ኢኻ። እቲ ነዚ ዝምልከቶ ጉዳይ፣ ኣብዚስ ጉዳይ ደቂ ኣንስትዮ ክህልየ ኣይነበረንን፣ ኣብዚ ማሕበር ደቂ ኣንስትዮ ክህልየ ኣይነበረንን፣ ኣብዚ ጥዕና ክህልየ ነበረ። ቱ ኣብ ዙርያ ኣዴታትን HIV ኤድስን ይሰርሕ እየ ዝብል ናይ ደገ NGO እዚ ክርከብ ኣይነበረን። እቱ ኣብዚ ወፍሪ እዚ ተዋፊረ እየ ዝብል በዓል ዋና ማሕበራዊ ጉዳይ ኣብዚ ክህልየ ኣይነበረን። ቱ ነዚ ከም መሳርሒ ፋይናንስ ዝሓስብዎ ሚድያታት ትግራይ ንስኹም መፂኹም ኣለኹም። ነዚ ክድግፉ ደብዳቤ በፂሕዎም እዩ። ኣብ ጋዜጣዊ መግለፂ ዓዲምናዮም ኣይመፁን። ፕሮግራም ሰሪሕና ሂብናዮም ኣይመፁን። ኣየመሓላልፉን፣ ኣይረአኹን ኣነ ብዘይካ ደደቢት፣ ብዘይካ ኣብኡ ዝሰርሐ ሚድያን ኮሚኒኬሽንን ወለላ ዝበሃል ናይ ዩቲዩብ ቻናል፣ ብዘይካ ጋዜጣዊን ካብዚ ወፃኢ ልዕሊ 11 ሚድያ ዓዲምና ዝመፀ ኣካል የለን። ሕዚ ናይ ማን ድዩ እቲ ከምኡ ኢሉ ሕዳር 22 ይብል ዝመፀ ቁፅሪ መዓልቲ HIV ኤድስ ላለ ዘኽብር ሰብ ትኽክል ድዩ? እዚ ከም ሚድያታት እውን ክንወቕሶ ዝግበአና እዚ እዩ። መዓት ከየንቲ ነይሮም ኣብዚ። ነዚ ከምዚ ዝበለ ብቮለንተሪ ክድግፍ ዝመፀ ኣካል ኸዚ ርኢናዮ እቲ ስረ ኣበይ ኣበይ ኣፈላላይ ከም ዘሎ ማለት እዩ። እቶ ነዚ ክድግፍ እየ ኢሉ ብዛዕባ HIV ኤድስ ዘውግዕ ናይ ውሽጢ ዓዲ NGO ወይ ናይ ውሽጢ ዓዲ ግባር ሰናይ ትካል ተባሂሉ ዝቋቋም ማሕበር ወይ ርኢናዮ ኸዚ ትስርኡ ማለት እዩ። ኣብዚ ኢና ክንሰርሐሉ ዘለና። ኸዚ ኣብ ዝኾነ መድረኽ ተራኺብና ንስኹም ኮ ከምዚ ትገብር ኣለኹም እንተኢልናዮም ብጣዕሚ እዮም ዝናደዱ። ናትና ትካል ከምዚ ኢና ኣበይ ኣሎ ኸዚ ይምፃእ። እዚ እቲ ሓቂ። ስለዚ ከም ናተይ እምነት HIV ኤድስ ክጠፍእ ዝሰርሕ ኣካል የለን። ዝወግዕ እዩ ሚድያ ከፍ ኢሉ ዘውግዕ። ብሚድያ ጥራሕ ከዓ ዝኾነ የለይ። ከፍ ኢልካ ሚድያ ንክተውግዕ እዩ ቀሊል። ኣብ ሕድሕድ እቲ ግዳይ ንዝኾነ ኣካል ግን ዘለዎ ስምዒት፣ ዘለዎ ሕማም፣ ዘለዎ ሽግር እቲ ንሪኦ ዘለና እዩ ማለት እዩ። ስለዚ እዚ ነቶም ከምዚ ኢሎም ዝጎየዩ ኣካላት ኣብ ውሽጦም ብጣዕሚ እናተሳቀዩ ግን ድማ ካልኦት ሰባት ክሕግዙ ኣባይ የብቅዕ ኢሉ ዝወፅእ ኣካልስ መድሓኒት እኮ የድልን እኮ። ካብ መድሓኒት ምጥቃም እኮ ቅድሚ መድሓኒት ህይወቱ ክሕልይ ዝገብር ማሕበር እዩ እኮ እዚ። ኣብዚ ለይሰርሐ ሰብ፣ ኣብዚ ለይሰርሐ ኣካል፣ ኣብዚ ለይሰርሕ ሚድያ ንትግራይ ዋላ ሓንቲ ክጠቕማ እዩ ዝብል እምነት የብለይን። ኣብ ዝኾነ ዜጋ ከድሕን ዘይኽእልስ ስለ ዜጋ ከውሪ ዝኽእለሉ ዕድል የለን። ኣጋጣሚ ኮይኑ እዚ ፕሮግራም እዚ ኣይተዓወተን ወይ ኣይመፀን መተዓዛዘቢ ኮይኑ እምበር ክካየድ እዩ ኸዚ እውን ቀፂሉ። ምኽንያቱ መዓት ካብዚ ፕሮግራም እዚ መድሓኒት ዝደልዩ፣ ካብዚ ፕሮግራም እዚ፣ ካብዚ ቴሌቶን እዚ ከብዶም ከዓ ንኸብዲ ንእሽተን ምግቢ ዝደልዩ፣ ተወሳኺ ሕማም ሃልይዎም ካብኡ ክወፁ ዝቃለሱ ብዙሓት ዜጋታት ኣለዎ እዚ ማሕበር እዚ። ስለዚ ሕዚ እውን ከም ንሕና ክካየድ ኣለዎ፣ ግዜ ፕሮግራም እንተትሒዙ ክካየድ ኣለዎ ንብል። ኣቱም ኣብዚ መፂኹም ዘለኹም ሰብ ሞያ ሚድያ፣ ብሚድያ እውን የቐንየልና፣ ብሞያኹም እውን ፅባሕ ንግሆ ዘኹርዐኩም ክኸውን ከም ዝኽእል ተስፋ ገብር ኢለ እውን ይኣምን። እዚ እዩ ሓደ ናይ ዜጋ ህንፀት ኢልኩም በቃ ኣብ ስራሕኹም ዕዉት ዝኾነ ስራሕ ትሰርሕሉ ኢለ ዝኣምን። ከም ደደቢት ሚድያ እውን የቐንየልና። ሽካብ ከዚ ኩለን እዚ ማሕበር እዚ ዝሰርሐን ስራሕቲ ብደደቢት ኢና ርኢናየን፣ ብደደቢት እውን እዩ ተመሓላሊፉ። ኣቱም ንዙ ፕሮግራም እዚ ኣኽቢርኩም ዝመጻኹም ዝኾነ ይኹን ቮለንተሪ ይኹን ኩሉ ኣባል ቴንኪዩ የቐንየልና። ጽባሕ ንግሆ እዚ ሕማም ኣብ እንዳመን ከም ዝህሊ ኩሉ ተትፍተሽ ነይሩ እንታይ ከም ትኸውን ትግራይ ፍሉጥ እዩ። ግን ልጸብጻብ ጥራሕ እዩ ኣለኹ እየ ዝብል ኣካል ክንድዚ የለውን ኢሉ መለመኒ ክጥቀም እንተዘይኮይኑ ኣብቲ ግዳይ ዝበጽሕ ኣሎ ፍትሒ ግን ብጣዕሚ መሕዘኒ እዩ ማለት እዩ። ብጣዕሚ እዩ ዘሕዝን። ስለዚ ንሕና ክነካይዶ ኢና። ሕዚ እውን ዜጋታትና ክሳብ ዘለታ ዘላ ዓቕሚ ብቮለንተሪ ይኹን ባዕሉ እቲ ማሕበር እውን ክቃለስ እዩ። ይብላይ ኣቱም ኣብ ከምዚ ዝበለ ዕድል፣ እዚ ዕድል እዚ ክትጥቀሙ ዘይከኣልኩም። ንባዕልና ኢና ነሕዊ። ንዓኣቶ እሳቶምማ እዮም ንቐጻሊ እውን ኢና እሞ ካባና ተምሃሩ ክንመሃር ካብኣቶም እዮም ዝዕድሙና። ይብላይ ውሽጥና ሓቢእና፣ ይብላይ ንእሽተይ ነገር ሰኣን ምድጋፍ ብዙሕ ነገር ዝበላሸየና ኣካላትና፣ በዚ ኣጋጣሚ ነዙ ከምዚ ዝበለ ምድላው ከምዚ ዝርእይዎ ኣለኹም ዘማርያስ ሆቴል እዩ፣ እዚ ብነፃ እዩ። ኣዚና ኢና ነኽብሮ፣ ኣዚና ኢና ነመስግን። ልዝግድሱ እዚ ኣቱም ሚድያታት ንስኹም እውን ኣዚና ነመስግነኩም። ንምንታይ? ካብቶም ኩሎም ዓበይቲ ስራሕትኹም እዚ እውን ኣካል ዓብዪ ስራሕኹም ጌርኩም ኣብዚ ጠጠው ስለ ዝበልኩም እና የቐንየልና። በዚ ኣጋጣሚ ንሕና ቮለንተሪ ኢና። እቲ ማሕበር እውን በዚ ከምዚ ዝበለ ከይተሰኮነ ዓብዪ ስራሕ ዝሰርሕ ማሕበር እዩ። ዓብዪ ስራሕ ዝሰርሐ ቀጻሊ እውን ዝሰርሕ እዩ። ዶኩመንተሪ ኣለዎ፣ ምርኣይ ይከኣል እዩ። ተጸገሙ ከዲኑ፣ ዝጠመዮ ኣብሊዑ እዩ ኣባላቱ። ከምዚ ላለመነ ዝነብር ኣይኮነን። ተን ኣብዚ ንሪኤን ኣለና ኣደታትና ክልምና ኣይኮናን መፅየን። ሰብ ከድሕና እየን። ዓርሰን ኦረዲ ተንገታጊተን ይኽእላ እየን። ግን ኣብ ትሕቲአን ዘሎ ኣካል ከመሓድራ እየን መፅየን ዘለዋ። በዚ ኣጋጣሚ ሎማዓንቲ ኣነ ኣይሓዘንኩን። ክሓዝን እውን ኣይደልን። ምኽንያቱ እቲ ብኣፉ ኣብ ሚድያታት እናወፀ ዝትርባዕ ሰብ ኣብዚ ክመፅእ ነይርዎ፣ ክሪኦ ነይርኒ ኢለ እየ መፅየ። እዚ ከም ዘጋጥም መደብ እዩ፣ ምንም ዘፀግም ነገር የብሉ። ግን ደቂ ኣንስትዮ ጉዳይ ደቂ ኣንስትዮ ኣብዚ ዘማርያስ እየን ነይረን ምሳና። ማሕበር ደቂ ኣንስትዮ ሓላፊትን ምክትልን ኣብዚ ነይረን፣ እዚ ፕሮግራም እዚ ኣብዚ እኒአ። ረጊፀን እየን ከይደን ማለት እዩ። ተዓዲመን እየን። ተነኣሰ እዚ መፅየን እቲ መድረኽ ከኽብርኦ ይግባእ ነይሩ። ደቂ ኣንስትዮ እየን ተን ዝበዝሓ ናይዚ ማሕበር ኣባላት። ሶ፣ በቃ ትግረም ኢኻ እና፣ ሶሪ፣ ኣነ፣ ዝቐጻሊ እውን ክካየድ እዩ። ከም ሚድያ እውን ንስኹም ኣብ ጎንና ክትኮኑ ተስፋ ገብር። የኽብረለይ። ቀኒለይ። ሽሞይ ፊልሞን ኣብርሃ ይበሃል። ኣብ ኑር ሰላም HIV ፖዚቲቭ ማሕበር ብቮለንተሪ ኣገልግሎት እየ እናሰራሕኩ ዝርከብ። ብዝና ሎማዓንቲ መደብ ዝኾን ዘሎ ብጣዕሚ እዩ ዘሕዝን። ከምዚ ሓወይ ጌታቸው ተናገሮ ብጣዕሚ እዩ ሞራል ዝቐትል እዩ። ምኽንያቱም፣ ንሕና ብቮለንተሪ ኮይንና ከምዚ ክሳዕ ደኺሙና ዘይበልና፣ እንዳሰራሕና እንዳመጻእና፣ ግን እቲ በዓል ጉዳይ ግን፣ ምንም ኣብ ዘይተረኸበሉ ክትርኢ ተለኻ ንባዕልኻ ከም መንእሰይ ይስምዐካ እዩ። ምኽንያቱም ዘን እኖታት እዚኤን፣ ትውልዲ ደሓን ኢለን እየን ተልዒለን ኣለዋ። ከም መንእሰይኸስ ኣነስ ከም ሴክተር በዓል ዋናስ እንታይ እዩ ካብዚስ እንታይ እዩ ዝወስድ? እሳተን እዚ ኢለን ተልዒለን፣ ደኺሙኒ ብጣዕሚ እዩ፣ ኣሰልቺ እዩ ነይሩ። ብጣዕሚ ኣድካሚ እዩ ነይሩ። ምስኣተን ዝተወሰነ ጉዕዞ ከይደ እየ ደብዳቤ ንምብታንና ትሪኦ ዝነበርካ ነገራት ብጣዕሚ እዩ ዘሕዝን። ትግራዋይ፣ ኣብ ዝተፈላለየ ጸገማት ክወጽእ ትሪኦ ኢኻ። HIV ማለት፣ ሎማዓንቲ ኣነ ነጻ ክኾን ይኽእል እየ፣ ጽባሕ ግን ኣይፍለጥን። ጽባሕ ገዛ ይኣትወይ፣ ሎማዓንቲ ገዛ ይኣትወይ፣ ጽባሕ ግን ገዛይ ክኣቲ ይኽእል እዩ። ስለዚ ሕድሕድ ትግራዋይ፣ ሕድሕድ መንእሰይ በዓሉ እንታይ እዩ ዝግበር ኣሎ፣ ኣብ ምንታይ እዩ እኒኦ? ሕዚ ኣብ ትግራይ ክትሪኦ ተለኻ HIV ብጣዕሚ ብሕማቕ መንገዲ እንዳኸደ ዝርከብ እዩ። ስለዚ ከም መንእሰይ እውን ኩሉ መንእሰይ፣ መንእሰይ ብቻ ዘይኮነ፣ ከም ሃይማኖት ኣቦታት እውን ሎማዓንቲ ተረኺቦም ናባዕሎም እኳ ግደ ዝዋፅእዎ ዝነበሩ፣ ንዓኣተን ኣይዞኸን ዝብልዎ ዝነበሩ ሰዓት እዩ ነይሩ። ሎማዓንቲ የለውን። ብጣዕሚ፣ ናብ ምምስጋን ካብ ዝነበረና እንትን ካብ ዘመስግኖም ሓደ ኣባ ጥዑም ብጣዕሚ እዩ ዘመስግን። ምኽንያቱም፣ ብቲ ናጾም ሰዓት ምዃኑ እውን መጺኦም፣ መግለጺ ብምሃብ ኣይዞኽን ኣብ ጎንኽን ኢና ኢሎም መጺኦም ስለ ዝተረኸሉና ብጣዕሚ ከመስግን እደሊ። ካልኣይ፣ ንዘማርያስ ሆቴል ብጣዕሚ ኢና ነመስግን። ምኽንያቱም እታ ደብዳቤ መጺና ክንቦም ተለና ብዘይ ምንም እንትን እዮም፣ ምስቲ ማሕበር ዘለዎ ጸገም ብምርኣይ ብጣዕሚ፣ ቃላት እውን የብለይ ንዓኣቶም። ከም ቮለንተሪ ኮይንና ደሞ፣ ብጣዕሚ ደኺሙኒ ተይበሉ ብዙሓት መናእሰይ ምሳና ጎንና ነይሮም እዮም እና ንዖም እውን ከመስግን ይደሊ እየ። ካሊእ ብዚ ብምቕፃል ከም ኑር ሰላም እዚ ምንም የኾነ፣ ኣብ ህይወትካስ ዘጋጥም ነገር እዩ፣ የጠንክረን እዩ እምበር ምንም እንትን ዝኾነ ኣይኽእል እዩ። ስለዚ ኑር ሰላም እውን ዝሐሸ ደረጃ በፂሓ ኣብ ውሽጣ ዘለዉ መድሓኒት ተደራቢ ሕማም ዘለዎም ብጣዕሚ ዘሕዝን እዩ። ተደራቢ ሕማም ነይርዎም ግን መድሓኒት ዘይብሎም እኒኦ፣ ና ሽኩር እኒኦ፣ ና ደም በዝሒ እኒኦዎም፣ ኢቨን ክልተ ቆልዑት እኒኦ ብጣዕሚ ዘሕዝኑ፣ ዊልቸር ስኢኖም ዝሕግዞም ስኢኖም እኳ ባዕሉስ ብዙሕ ደኺመን እየን፣ ተንከራቲተን እየን። ግን ምንም ጠመተ ዝህበን ስለ ዘይከኣለ ሕዚ እውን ኣብ ገዛ ተዓፅዮም ኮፍ ኢሎም ዝውዕልሉ ህፃውንቲ እውን ኣለዉ። ካብኡ ብምቕፃል ንኣእምሮ ሕሙማን እኒአው፣ ክትትል ዘድልዮም፣ መድሓኒት ብሰዓቱ ክወስዱ ዝደልዩ፣ ምግቢ ዘድልዮም ብዙሓት እኒአው። ካብዛ ኑር ሰላም ዓብዪ ነገር ተማሃርክዎ ኣነ ልዕሊ ዕድመ 80 ዓመት ዝኾኑ ዓብዪ ሰብኣይ ኣለዉ፣ ዓብዪ ኣቦ ኣለዉ። እሶም ናዚ መድሓኒት እዚ ተጠቃሚ እዮም። ተደራቢ እውን ካሊእ ሕማም ኣለዎም። ካብቲ ዕድመ ዝነኣሰ እንደገና ደሞ ናይ 5 ዓመት ህፃን ቆልዓ ኣሎ። እሱ ሽኮር እውን ኣለዎ፣ ባዕሉ እዩ መርፍእ ዝወግእ። ስለዚ እንታይ እዩ ከርእየካ ዝኽእል? ጠመተ ይተገበረሉ እዩ እዚ ማሕበር እዚ፣ ጠመተ ክግበረሉ ኣለዎ። ተዘይኮይኑ ግን HIV ሕዚ እውን ጠጠው ከብሎ ዝኽእል ማሕበረሰብ ብሓደ ተኾይኑ እዩ። ሴክተራት ንበይነን ተጎየን፣ ጥዕና ቢሮ ንበይኑ፣ ኑር ሰላም ንበይኑ እንድሕር ዝጎይ ኮይኑ ምንም ውፅኢት ኣይመፅእ። ብሓደ ኮይኑ ክሰርሕ እኒአዎ። ስለዚ እዚኣ እየ ክብል ዝደሊ። ካብኡ ብምቕፃል ሚድያታት፣ ከም ሚድያ ብጣዕሚ ኢና ነመስግን ደደቢት እንዲሁም ቬኑስ ብጣዕሚ ኢና ነመስግን፣ የቐንየልና። ኣቱም ዘይመፃኹም ሚድያታት ግን ፅባሕ ታሪክ ወቐሲ እዩ እሞ ታሪክ ክወቕሰኩም እዩ። ምክንያቱም ሎማዓንቲ ኣነ ይዛረብ ኣለኹ ክኾን ይኽእል እየ፣ ፅባሕ ግን ናይኹም ወቓሲ ትውልዲ ግን ክመፅእ ይኽእል እዩ። ስለዚ በይዛኹም ሚድያታት ኣብ ከምዚ ተዘይተጓየኹም ኣብ ምንታይ ኢኹም ትርከቡ? ስለዚ በይዛኹም ከም ሚድያ ኮይንና ፅቡቕ ስራሕ ተንሰርሕ ዝሐሸ እዩ እየ ዝብል። ብጣዕሚ እየ ዘመስግን። የቐንየለይ።